ስማዕ እንዳ ኣሞረ፣ እንታይ ወደይ ኩሉ ግዜ ኩርዕ ትብለለይ? ዋ፣ ከመይ ማለት ክስከብርህለይ? ዋ፣ ትዕቢት ኣለካ። ማለት ምሳይ ክትኮን ከለኻስ ካልእ ይትረፍ ገጽካ ምሳይ ኣለምልም ኣብሎ። ምስ ካልኦት ከምዛ ዘለኻ ይንቐጽቀጽ። ምሳይ ግን ስቁርብ ዋ። ራሄል፣ ኣነ ከምዚ ትብልዮ ዘለኺ ኣይኮንኩን። ኢኻ እምበር። ዋ፣ ንዓይ ክትላለየኒ ከለኺ ብኸመይ ዲኺ ትፈልጥኒ? ከምዛ ዘለኻ እያ። ብኸምኡ እንድየ ዘፍቅረካ። እሞ ብኸመይ ደኣ ባህረይ ክቕይር ደሊኽኒ? ኣታ ኣሞረ፣ ጥዑም ቃላት ፍቕሪ ጌርካ እኮ ገሊጽካለይ ዘይትፈልጥ። ኣትራኪ፣ ተዝኽእሎ ንዓይ ምሓሸኒ። እዚ ደኣ እሞ ቀሊል እንድዩ፣ ክትገብሮ ተደሊኻ። ዋ፣ ኣነ እቲ ዝኽእሎ እየ ዝገብር ዘለኹ። ብኣይ ወገን ልዕሊ እዚ ደሎ ገላልጻ ኮይኑ ይስምዓኒ። በል በል፣ ሰብ ከይሰምዓካ። ከዓኩ ምስ መሓዝተይ ኣላለኹኻ። ዋ፣ ኢሂ፣ የሕፍረኪ ድየ ኮይነ? ክሓተኪ እንዶ። ንዓይ ክትላለይኒ ከለኺ፣ ማለት ክትሓትኒ ከለኺ፣ ቀዳማይ ዘገድሰኪ ነበረ ንዓኽስ እንታይ እዩ? ደጋዊ ጽባቐ ድዩ ዋላ ውሽጣዊ ጽባቐ? እስከ መልስለይ። ቶሚ ኣይትኾርሞ። ብኽልቲኡ ሰነፍ ኣይኮንካ። ዘይወዳደር ጽባቐ ኣለካ። እዋ፣ እሞ እንታይ ደኣ ትዛረቢ ኣለኺ? ቤብ፣ ሓቅኻ እንዲኻ። ግን ናይ መሓዝተይ ክርኢ ከለኹስ ናቕንኡኒ። ከምዚ ፊልም ቱርክ ትርኢ ዘለኻ ከምኡ ኮይኑ እዩ ዝስምዓኒ። ማራ እዩ ሮማንቲክ። ሓቂ ትሓሽ ማራ እዮም ዝቕንኡኻ። ኣላ ራሄል፣ እዚ እዩ እቲ ዝዓበየ ጸገም ግን ናይ ሎሚ ኣሕዋትና። ንሕና ከምቲ ቀደም ህንዲ ፊልም ክንርኢ ከለና ንጽለለሉ ነበርና። ሕጂ መኪና ብእግሮም ክቕብቅቡ ከለዉ እዋ ሓሶት ንብሎ ነበርና፣ ከምኡ ኣይኮናን ንብል ኔርና። ንጽለል ኢና ኔርና በቲ ሙቪ ክንርኢ ከለና። ሕጂ ከኣ እዚ ናይ ቱርኪ ከምኡ ትብልኦ ኣለኽን፣ ምስ ግዜ ዝመጽእ ወለዶ ከኣ ከምዚ ንሕና ንብሎ ዘለና ትብላ ኢኽን። ኢልካ ቱርኪ ዶ? ሓቂ ዘረባ መልክዖምን ኣገላልጻ ፍቕሮም ዝወጾም የብሎምን። እሞ እሱ እኮ እዩ እቲ ሽግር፣ ኣዋልድ ሃገርና እኮ እሱ እኮ እዩ ሽግርክን። ፊልም ቱርኪ ክትርእያ ትውዕላ፣ ትው ትርእዮ ናይ ፍቕራዊ ነገራት ኣብ ዓራትካ ልክዕ ንዑ ክትደግማ ትደልያ። እቲ ፊልምን እቲ ሓቀኛ ህይወትን ክትፈላልዮ ኣይትኽእላን። ደሓን፣ ንሱ እሞ ንግደፎ። ባዕላ እያ ንፍቕራ ሓቲታትኒ፣ ገሌኻ ከኣ ትብል ኣብ ደገ። እየ እሞ ኣይሓተትክንን ዲኺ? ሓቲተካ እባ፣ ግን ጓል ምዃነይ እባ ኣይትረስዕ። ጓል ኢልኪ ደኣ እሞ ትም ደይትብሊ? ኣፍቂረካ ኮይነ ወደይ። ኢናፍ! እሞ እንታይ ደኣ ክትብል ደሊኺ? ኣነ ክትፈልጥዮ ደለኪ ሓደ ነገር፣ ሓቲታትኒ ዘይኮንኩ ድብል ኣፍቃሪት ኣላትኒ ኢለ እየ ዝዛረብ። ዎ፣ ሕራይ በል ኣይትኾሪ። ኣይኮራኹን፣ እንታይ ኮይነ ይኾሪ፣ ግን ሓሪቐ እምበር እኳ። በቃ ሶሪ ቤብ፣ ሕራይ ኣይደግማን እየ። ኣይትድገምያ፣ ሕራይ። ዋው። እዋ፣ እንታይ ደኣ ፍሽኽሽኽ ኣብዚሕኪ? ዋ፣ ወረገ ይሓልም ከይህሉ እየ ተጠራጢረ ጸኒሐ። ካብ ድሕሪ ሕጂ ሶሪ እናበልካ ኣለካ። ኢሂ፣ ንምንታይ ሶሪ? እዛ ሰዓምካኒ ክትደግመኒ። ኣይጽላለ። እንታይ መዓት እዩ ወደይ፣ እንታይ እሞ ክብለኪ ኣነ? ዋላ ሓንቲ ክብለኪ ይክእልን እየ። እንኳዕ ሰዓምካኒ። ኣጽምዕኒ እንዶ ክሓተኪ። እቲ ጣውላ ኣፍቃሪኺ ከመይ ኣሎ እሞ? ኣይትጽረፍለይ እስከ፣ ስነ ስርዓት ግበሪ። ዋ፣ ናቱስ ናተይ ሂበዮ። ናይ ቁም ነገር እየ። ብቶም ዝመጻኒ ብቅጭ ዝመጻኒ ሕራይ። ናይ ቁም ነገር እየ። ናትራን ዓርኪ ከመይ ኣሎ? ምስ ናተይ ደኣ እኮ ህይወት ከኣ ኣዝያ እኮ እያ ምቅርቲ። ኣይተጋንኒ እስከ። ናይ ብሓቂ ምግናን ኣይኮነን። ኣብ ዝተራኸብናላ ግዜ እኮ ኢና ተዘካሪ ግዜ ነሕልፍ። ኣረ ኬፍ ኣለኩም። ብቐዳማይ ሰንበት እንታይ ገይሩ መሲልኪ? በዚ መንገዲ ባጽዕ ዘሎ ቢንቶ ምሽ ኣሎ። ብኡ ከድና። ዋው፣ እንታይ ዓይነት እሞ ክብለኪ እየ፣ በቃ ማራ ተሃረፍ ተናፋቒት መዓልቲ ኣሕሊፍና። ኣንቲ ተቕንእኒ እስከ ፎእ። ናይ ብሓቂ ከናኪ ኣይኮንኩን። ሓቂ ዘረባ ናትራነይ ብጣዕሚ እንድዩ ሮማንቲክ። ኣቲ ናተይ ደኣ እንታይ ክበሃል እዩ? ዘፍቅረኒ ኮይኑ እዩ ዘይስምዓኒ። ራኬተይ ጉድ ረኺብኪ። ክስታይ ዘይትገብሪ? ዘይትፍትንዮ? ብምንታይ እሞ ክፍትኖ እየ? ከይኮስሮ ማራ እየ ዝፈርሕ። ናይ ፈተናስ ጸገም የብሉን። ባዕለይ ከርእየኪ። ኣቶም ማራ እዩ ስማርት። ከይተባኣስኒ ማራ ክፈልጠና እዩ። ዋ፣ ኣንቲ በጃኻ ባዕልኺ ስኢልኪ ተሻድንዮ። ተደላይት ምዃንክስ ብግብሪ ክተርእዮ ኣለኪ። እስከ ኣብረለይ። ሰሎሞን ትፈልጥዮ ዲኺ? ዓርኪ ናትራነይ። ተሰኪፈኪ እኮ እምበር፣ ነዊሕ ግዜ ገይሩ ኣሎ ሕተትለይ ካብ ዝብለኒ። ሰሌ ኸኣ ማራ ኬፍ ኣለዎ፣ ውዱእ ወዲ እዩ። ሰሎሞን? ሰሎሞን መናቲ? እዚ ብኽልተ እግሩ ዝኸይድ ከልቢ? ካልኣይ ግዜ ከማን ከይተልዕለይ። ራኪ፣ ጸለመ ደኣ እንታይ ኣምጽኦ? ኣይደልዮን እየ እኮ ክልተ እያ። እንታይ ጸለመ ደኣ? ንያ ትፈልጥያ እንዲኺ ጓል ሓወቦይ። ሽግር ኣጋጢምዎ ነይሩ ምሽ ኢለኪ? እሞ መን ድዩ እቲ ወዲ? ንሱ ኸ እዩ። ኦ፣ ራኪ ትጋገዪ ከይትህልዊ። እንታይ ክጋገ ደኣ? ከራኽበኪ ዶ ክተረጋግጺ? እዚ ትብልዮ ዘለኺ ሓቂ እንተ ደኣ ኮይኑ እኮ ናትራነይ እውን ኣይእመን እዩ ማለት እዩ። ኣነ ከምኡ ይበልኩ። ኪዲ፣ ግን ልቢ ከይተውድቒ ተጠንቀቕ ማለት እየ። ኦ፣ ርእሰይ እስኪ ተበላሹለይ። ምስዛ ኣቻይ ዓርክኺ መዓስ ክትላለይና? እሱ ደኣ ፈልጠኪ እኮ፣ ንስኻ ዘይትፈልጥዮ። ወግዓዊ ሌላ እምበር፣ ኣብኡ ከለና ኸኣ ንምዕደልኪ። እንታይ ክትምዕድለይ? እሱስ ትረፈኒ፣ ፋሕ ክተብለይ ምሽ? ኣንቲ ዛሪብኪ ዛሪብኪ ጥሜት ቀቲልክኒ፣ ወላ ሓንቲ ኸኣ ዘይተቕርቢ። ኣንቲ ዛሪብኪ ዛሪብኪ ጥሜት ቀቲልክኒ፣ ወላ ሓንቲ ሻሂ የለ፣ መግቢ የለ። ዘምጻልኪ መሲልኪ፣ ክሽነ ኣለኪ። ክጽብቕ እኮ እዚ ቦታ፣ ሓቂ ትሓይሽ? ኬፍ ኣለዎ። ብጣዕሚ። እንካሎ ጀምዓ ዳ ገለ ዓይነት ሳጓ እንዲዮም ኣምጺኦምልካ። ዋይ፣ ኣንታ እንታይ መዓት እዩ? እንታይ ዝብል ሳጓ ዳ ኣውጺኦምልካ? ብላሽ። እንታይ ብላሽ? ብላሽ ዳ ብላሽ፣ ምሽ ኣሎ፣ እዚ ወዲ እዚ ገለ ዓይነት ፎርማ መልክዕ እንከለዎስ ሓንቲ ጓል ሒዙ ጥራይ ድኸይድ ብላሽ እዩ ኢሎም። ዋይ፣ እዋይ፣ እዋይ ሰብ እኮ። ምስ ሓንቲ ጓል ምኻድ እሞ ጽቡቕ ዶ ኣይኮነን? ምስ ብዙሓት ትኸይድ ነይረ ተዝኸውን ከኣ ከልቢ ምበሉኒ ማለት እኮ እዩ። ኣነስ ሓቂ ሓይሽ ዝሰማዕኹ ኬፍ ሂባትኒ። ዋ፣ ኣታ ከመይ ኬፍ ትበካ? ትዛረቦም ነይርካ እምበር። ንዓባ፣ ከመይ ገይሩ ኬፍ ክበካ? እዚ ደይ ስሕቕ። ሕሰቦ እንዶ፣ ኣምላኽሲ እንታይ ኢልካ? ድዘመወስ ሓጢኣት እዩ ኢልካ ኣብ ብሉይ ኪዳን። ኣብ ሓድሽ ኪዳን ከኣ ድዘመወ ኣይኮነን፣ ብዓይኒ ጠሚቱ ድዘመወ ከማንሲ ሓጢኣት እዩ ይብለካ ኣሎ። ከመይ ጌርካ ትሕጎስ? ዋ፣ ኬፍ ደይብሉ። እሱ ደኣ ሓቃ። ስማዕ ኣሎ። ምስ ራሄል ከ ከመይ ኣለኹም? ዋ፣ ራኪ ጽቡቕ ኣለና ያኽ፣ ራሄለይ ቤላ ኣላ። እወ፣ ግን ምሽ ኣሎ፣ ጥንቃቐ ከድልየካ እያ፣ ኣተሓሕዛ ከተጸብቐላ ኣለካ፣ ኡፍ ኡፍ ክትብላ ኣለካ፣ ትከናኸና ኣለካ። ኣስ ኣብ ፍቕሪ ከም ደይተ ዕግባ እያ ትዛረብ። ኦይ፣ ሚላ ዓርከይ፣ ክነግረካ ዶ ሓደ ነገር? ኣብ ፍቕሪ ኩሉ ነገር ርእየዮ እንድየ ኣነ፣ ምስቲ ሃትሪክ ዝሰራሕኩ ኣብ ናይ ፍቕሪ ጥልመት ከኣ ኩሉ ኣወዳዲረ፣ እታ እንኮ ነጥቢ፣ እታ ተገድስ ነጥቢ ነብስኻ ምምሳል እያ። ነብስኻ ተዘይመሲልካ ኩሉ ነገር የለን። እዚኣ ክትፈልጣ ዘለካ። ነተን ካልኦት ክትሕስወን ነይርካ ድያ? ይሕስወን ጥራይ። እዋ፣ እንታይ ኢኻ ትዛረብ ዘለኻ? ዘይብለይ ኣለኒ፣ ዘይኮንክዎ ኮይነዮ፣ ነብሰይ ካልእ ትእዝዘኒ፣ ኣነ ካልእ እገብር። ካብዚ ንላዕሊ ዘይነብስኻ ምምሳል እንታይ ኣሎ? ኖ፣ ኖ፣ እዚ ሕጂ ደይ ነብስኻ ምምሳል ኣይኮነን። ኣብ ፍቕሪ መስዋእቲ ምኽፋል እዩ። ተረዲኻኒ? ዋ። እዛ ጓል እዚኣ ግን ብዝኾነ ኡፍ ኡፍ በላ፣ ተኸናኸና፣ በቃ ሓቀኛ ፍቕሪ ኣፍቃሪ ኩነላ፣ ጥዑም ኩነላ በቃ። ሚላ ዓርከይ፣ እዚ ኣብ ፍቕሪ መስዋእቲ ምኽፋል ኣይኮነን። ክትፈልጦ ዘለካ ካብ ሕጂ ንኔው፣ ኣነ ከም ቶማስ ኮይነ፣ እዚ ዘይነብስኻ ምምሳል ዝበሃል የለን። እቲ ዝጠዓመን ዘየጣዕስ ብኻ ደየብል ጉዳይ ነብስኻ መሲልካ ምኻድ እያ። እዚኣ ክትፈልጣ ዘለካ ሓንቲ ነገር ማለት እያ። ማዕረ ክንድኡ ተሰንቢደ ናኻስ ሕራይ። ኖ፣ ኖ፣ እታ ተኾንካ እታ ሚላ ዓርከይ፣ ኣነ እኮ ዝመሃር ልቢ እምበር ዝስንብድ ልቢ የብለይን እኮ። ጸገም የለን። እሞ እታ እንታይ ጌርካ ናይቲ ጉዳይ? ክላእ፣ ያ ደይ ሰለጠኒ። ቧዕ፣ ምስላጥ ኣቢኒ ኣኽ። እንታይ ከም ዝገብር ከማን ጠፊእኒ። እንታይ ማለት እዩ? ኣብ ኩሉ ምዃን ደኣ ኣበይካ? ኣብ ኩሉ? ያ እንድዒ ያ፣ ሕጅስ ንዓይ ዋላ ከማን ገርመኒ ኣሎ። ፏእ። እቶም ዓርከይ፣ ሎሚ መዓልቲ ዝረኣኹዋ ጓል፣ እወ ጽብቕ። እወ ክትጽብቕ። ከማን ኣነ ኣብ ህይወተይ ጽብቕቲ ጓል ኣጋጢማትኒ ትፈልጥ እያ። ክትጽብቕ። ዋይ፣ ንስኻስ፣ ኣነስ ናትካ ትገርመኒ ሲ፣ ኩሉ ግዜ ኢኻ ትድነቕ። ሓንቲ መዓልቲ መዓንጣኻ እስር ኣቢልካስ ኣቲኻ ከድካ ገለ ክትላለ፣ ንፍቕሪ ክትሓትት ገለ ኣይትኽእልን? በጺሐ። እንታይ ኣብኡ ዛረባ በጺሐ ኣሎ? ሕጂ። በጺሕካ? ፕሮሰሰይ ጀሚረ። ኦ፣ ሰብኣይ ወዲኤ። ዝዓርከይ። ወዲኤ። ግን እንታይ እሞ ጅምር ከየበልና ተቃጻጽ። እንታይ ኾንካ ሕዚ? እንታይ ረኺብካ? ያለ ያ፣ ኣቕዳይ ሒዝያ እንዳኸድኩ ከለኹስ ሓደ ወዲ ኣይፈልጣ ጢቓስ ክላክ ገይሩስ ከማልኣኪ ይብላ። እውይ፣ ወሲድዋ ጥራይ ከይትብለኒ። ኣይወሰዳ። እንታይ ደኣ? ላምበራ ግን ወሲዱ። ውይ፣ ኣታ እቲኻ ታስኻ፣ ዕድል ዘይብልካ፣ ኣታ ካበይ ኢኻ ታስኻ? ወላ፣ ኣባ ዝዓርከይ፣ ጽይቕኒ ኣቢለሉ ሽዓ። እንታይ ጸይቃሉ? እንታይ ጌርካ ጸይቃሉ? እዚ ወዲ ትርእዮ ዘለኺ ብዘይ ስራሕ ቢዚ እዩ። ገለ ኢለ ኣበላሽው ኣቢለሉ። እንታይ እዩ ብዘይ ስራሕ ቢዚ ማለት? ምሽ ኣለኻ ከምዞም ብዘይ ዓስቢ ኮለል ዝብሉ ታክሲ። እውይ፣ እውይ፣ እውይ። ኣታ ከመይ ዓይነት ሓሳድ ኢኻ እስኻ? ኣይትፈልጦ ኣይትጥይቆሲ ርእይ ኣቢልካስ ኣጸሊምካዮ? ኣነግረካ። ሕስድና ኣይኮነን እዚ ጥንቃቐ እዩ። ቧዕ፣ ኣታ እንታይ ጥንቃቐ? ሓርካ ንፍትን እምበር ንዕበጃ ከይደካ ጨና ቤንዚን ዝተነስነሰ ወዲ ክትስዕር ከቢድ እዩ፣ ከቢድ እዩ። ኣይከኣልን እያ። ኣነ ድየ ነግረካ፣ ኣነ ክነግረካ፣ ኣነ ሚላ ዓርከይ፣ እታ እንኮ ከተዐውተካ ትኽእል ንዓኻ ኣብ ፍቕሪ ነብስኻ ምምሳል እያ። ብምሉኡ ዘለካ ሃብቲ፣ ማለት ጥዕናኻ ኣብ ግምት ኣእቲኻ፣ ነብስኻ መሲልካ ተተዛሪብካ፣ ተቐሪብካ፣ ዋላ ሓንቲ ሕራይ ክትብለካ፣ ካልእ ዋላ ሓንቲ ጸገም ዘለዎ ኣይኮነን። ኣነ ዘይነግረካ ባዕለይ። ከመይ ማለት ከመይ እያ ሕጂ ከመይ እያ ኣረድእኒ። ንኣብነት ምሻሎ ንስኻ ነብስኻ መሲልካ ኣብ ነብስኻ ተሞርኪስካ ጥጡዑም ዕላላት ከኣ ተዕልላ ምሻሎ ናይ ምስያን ንዕሉ ዕላላት ዘይ ሃጠው ቀጠው ዶ ኣይኮነ ማለት እዩ። ግን ንስኻ ኣብ ነብስኻ ክትምርኮስ ኣለካ። ሕጂ ኣነስ ዓይነ ብርክን ኣለኒ፣ ጥዑይ እየ ገለ። ወዲኻ፣ ንሱ ሕጂ ከም ናትካ ሃብቲ የእቲኻ፣ ኣብ ነብስኻ ኣሚንካ፣ ትዛረባ ንዓ፣ ትዕላ ከለኻስ ብነብስኻ ተመርኪስካ ትዕላ። እዚ ሃጠው ቆጠው ካልእ ምዕላል ገለ ትገድፎ ማለት እዩ። ተረዲእካኒ ኣለኻ? እንታይ ኣምጽኦ እሞ ካልእ ሃጠው ቆጠው ከተዕልል ከስኻ? ስማዕ እንዶ ቶሚ፣ ክሳብ ሕጂ ፍቕርኻ እንዲኻ ገሊጽካለይ ዘይትፈልጥ? ንኣብነትሲ፣ ሓደ ጋዜጠኛ መጺኡ፣ ምስ ተፍቅራ ዶ ክትነብር ሕሸካ ወይስ ምስ ተፍቅረካ እንተዝብለካ እንታይ ምመለስካሉ? ዋእ፣ ኣነ ደኣ ምስ ተፍቅረኒ ምበልኩ። ስለምንታይ? ዋእ፣ ምስ ዘፍቅረኒ ደኣ እሞ እቲ ህይወት ርእየዮ እንድየ። ኣነ ግን ምስ ተፍቅረኒሲ ክብረት ዝህልወኒ ኮይኑ ዝስምዓኒ። ሕጂ ንዓይ ስለ ዘፍቅረካ ዲኻ ሕቶ ፍቕረይ ተቐቢልካዮ ወይስ ስለ ተፍቅረኒ? ተፈቃረይ ስለ ዝኾንኪ እየ እኮ ሕቶኺ ተቐቢለዮ። ይፈትወኪ እየ እምበር ኣየፍቅረክን እየ። እንታይ ኣየፍቅረክን እየ? ክትጠልመኒ? ዋእ፣ መን ኢሉ? ኣቲ ራሄል፣ ኣነ ከምኡ ኣይበልኩን። ተረድእኒ እባ፣ ኣነ ፍቕሪ ሓንቲ ምዃና እየ ዝኣምን። ንሳ ኸኣ ነታ ዘፍቅራ ሂበያ እንድየ፣ ንሳ ግን ኣብ ሓሳረ መከራ ደርብያትኒ። ፍቕሪ ሓንቲ ምዃና እየ ዝኣምን። ዋእ፣ ዘይከውን። እንታይ ተፍቅራ ተረኺብካ ኸ ንዓይ ክትጠልመኒ? ኣቲ ራኪ፣ እፈትወኪ እኮ እየ። ፕሮሚስ ዘይጠልመኪ ኣነ ንስኺ እንተዘይጠሊምክኒ። ክሓተኪ ዶ ራሄለ? ሕራይ፣ ሕራይ ሕተት። እዛ ውቃጦ ኣብ ኢድኪ ዘላ ኬፍ ኣለዋ እንዶ። ፈቲኻ? እወ፣ ግን እንታይ እዩ ትርጉማ? እዚኣ ደኣ ቶመይ፣ ፌዝ፣ ሆፕ፣ ላቭ፣ ፒስ እያ ትብል። እሞ ክልተ ግዜ ዶ ሓሲብኪ ክትውቀጥያ ከለኺ? ንምንታይ እሞ ክሓስብ እየ? ደይ ፋሽን እዩ። ማንም ጓል ሄዋን ከኣ ገይራቶ ኣላ። ኣይትሓዝለይ ደኣ እምበር ተጋጊኺ ኢኺ። እዚ ሎሚ ዘሐጉሰኪ ዘሎ ጽባሕ ከጉህየኪ ይኽእል እዩ። ብኸመይ? እወ፣ ንኣብነትሲ ጌጋ ክልኣለይ ደኣ እምበር ኣብዚ ናይ ኢድካ ገለ ውቃጦ ተለካ ኣብዚ ኤምባሲ ገለ ክትሰርሕ ኣይትኽእልን ኢኻ። ብዙሕ ኣሎ ካልእ ከማን ከምኡታት ሕጊ ደለዎ። ማዕረ ክንድኡ? እንታይ ድዩ ራኪ፣ ካብኡ ንላዕሊ እውን ኣሎ። ንኣብነት ንስኺ ጽባሕ ንጎስ ኣደ ኢኺ ክትኮኒ። ንበሎ ወዲ 6 ዓመት ወድኺሲ ተወቂጡ እንተዝመጸክስ ክትቋየቑዮ ማለት ድዩ? ጡፍ በሎ። ጡፍ በሎ ኣይኮነን። ኣርቂቕካ ምሕሳብ እዩ። ጽባሕ ሕጊ ዓለም እንታይ ይቕይር እንታይ ትፈልጢ? ውይ፣ ከፍርሕ ዘረባኻ። እሞ ኣቲ ራኪ፣ እዚ ነገር እዚ እኮ ኣብ በይንኺ ኣይኮነን፣ ኣብ ማንም ሰብ ዘጋጥም እዩ። ንኣብነት ንዓይ ሕጂ ውቃጦ ኣላትኒ፣ ግን ንዓይ ክሳዕ ሕጂ እያ ተጣዕሰኒ። ደሓር ከኣ ውቃጦ ብእሾኽ ኮይኑ፣ ብማሽን ኮይኑ፣ ኩሉ ሕደ እዩ። ውቃጦ ውቃጦ ምዃኑ ይተርፎን እዩ። ተረዲእኽኒ ኣለኺ? ንኣብነት ሕጂ ምስ ግዜ ፋሽኑ ምስ ወደቐ እኮ ንዓኺ ከጣዕሰኪ እዩ። ከመይ ማለት ድዩ? ከምዚ ጃንጎ ነይሩ፣ ሕጂ ስኪኒ ተቐይሩ ዘሎ፣ ከምኡ ማለት እኮ እዩ። ዕላል ንቐይር በጃኻ ሃኒ። ዘረባኻ ማራ ኣፍሪሑኒ። ኦ፣ ሕራይ፣ ባዕልኺ ዕልልና በሊ ሕጂ፣ ዝኣኽለኒ ኣነስ። ሕጂ እውን እንታይ ሽኮርታ ክንገብር ኢና መሲለኪ? ንራኪ ክንሕግዛ ኢና። ራኪ፣ እንታይ ኣጋጢሙኪ ድዩ ሽኮር? ኣይ፣ በቲ ጉዳይ እዩ። ኣንቲ ነቲ ፍቃሪኣ ኢና ክንፍትኖ ደሊና ጓለይ። ኣይተረድኣንን፣ እንታይ ክትፍትንኦ ማለት? ዊንተይ ከኣ ጓለይ፣ ኣነ ከይገብራ ትፈልጢ ኢኺ። ንስኺ ግን ሲንግል ስለ ዘለኺ ንቶማስ ትፍትንዮ። ተማዊትኪ ገለ ተርግጽዮ። ከመይ ማለት እያ መስለኪ ዊንተይ? ቶሚ ንዓይ ኣየፍቅረንን እዩ። ይፈትወኒ ጥራይ እዩ። ስነ ኣእምሮኻ ከምዚ ዘፍቅራ ምስ ረኸበ ዝገርፈኒ ኮይኑ ይስምዓኒ ዘሎ። እሞኸ? ኣትሊስት እንዴ ክንፍትኖ። እዋ። መሓዙት ምዃና ኣይፈልጥን ድዩ? ኖ፣ ኣይፈልጥን እዩ። ኣንቲ ኣጆኺ እንዶ ኣይትፍርሒ። እንታይ ኮንኪ? ብዛዕባ ምርጋጽ ተኾይንኪ ከኣ ኣጆኺ። ባዕለይ ከርእየኪ ከመይ ጌርኪ ተርግጽዮ። ዋይ፣ ስቕ እስከ በሊ በጃኺ፣ ንስኺ ከኣ ከመይ ዲኻ ጌርካ ደኣ? ከምዞም ማጂሻን ካብ ስክሪን መዓት ገንዘብ ዘውጽኡ ተረኣኻ ካብ ጅቦም ቅርሺ ዘይብሎም። ዋ። ሕጸይ ፋሕፋሕ ከየብለለይ ኢለ እምበር መርኣኹኺ ነይረ። ኣጆኺ ሸርሸሪ፣ ማራ ቀሊል እዩ። ተፍቂርኒ ከባድ እያ። ዋ፣ ከቢድ ዝበሃል ነገር የለን። ንመን ኣብ ፍቕሪ ጥሒሉ እዩ ምስ ጸንበለል ክብል ዘይከውን? ጥራይ ኢልኪ? ኣበይ ማስሎ ጥራይ እምበር ስቕ ጽንዒ፣ እታ ፊልም ካብ ጽባሕ ክንጅምራ ኢና። ሃዊንተይ። ተልክና፣ it's okay። Thank you ዊንተይ ማዕረ፣ thank you so much። በል ተዳለዊ፣ ሕጂ ክትብገሲ ኢኺ። ኣቲ ሄዋን ሓፍተይ፣ ዋላ መዓልቲ ንቐይር በጃኺ። I don't know፣ ስነ ኣእምሮ ተሸርሺረ ኣለኹ። ኣጆኺ፣ እስኺ ፎርማኽን ከምኡ ኣይጸብቐልክን እዩ። ተስእ ጥራይ፣ ተስኢ መሓዛይ። ሕራይ በሊ ሓንሳብ ጽንሒ እዋ። ክላእ፣ ሳክት ኢኺ እስኺ። ኦሮማይ፣ ተበጊሱ። ኣቲ ዝኸይድ ይመስልኒ። ሞባይሉ ገዲፉ ኣሎ፣ ደሓን ስቕ በሊ። ኮፍ ኢለ ክጸንሕ፣ ስቕ በሊ። እዋ፣ እንታይ ደኣ ደሪብሸ ድየ ወላ ቦታ እዩ? ሰላም፣ ኣብዚ ቦታ እየ ጸኒሐ። እወ፣ ልክዕ ኣለኻ። መጀመርታ ሶሪ፣ ፍቓድ ከይሓተትኩ ኮፍ ምባለይ። ኣጋጣሚ ኣነ ናባኻ ክመጽእን ንስኻ ንሽንቲ ቤት ክትከይድን ሓደ ስለ ዝኾነ እዩ። ሓደ ነገር ከሸግረካ፣ ሶሪ። ጸገም የብሉን። እንታይ ክደሊኺ? ምስዛ መሓዛይ ጌም ክንጻወት ጸኒሕና። ኣጋጣሚ ድማ ኣነ ተሳዒረ። ሕራይ። ነዚ ወዲ ከይድካ ሕዘለኒ በልዮ ወይ ከዓ 5000 ኢላትኒ። በጃኻ ስተረኒ። ባ። ምሕዛል ከቢድ እንድዩ፣ ሓቂ ትሓይሽ፣ ግን እዚ ትብልዮ ዘለኺ 5000 ካብ ብጣዕሚ እዩ ከቢድ። ደሓን፣ እዘን ሕሳብ እዛ ናይ ማይ ሰዓት፣ እዛ ማኪያቶ ትኸፍልየ እንተኾንኪ ጸገም የብሉን፣ ሓዝለካ ኣነ። ጸገም የለን ኣጆኻ። Thank you ከኣ። ዊንታ እበሃል። ኦኬ። ሽምካ እባ እሞ? እሱስ ብዙሕ ኣገዳሲ ኣይኮነን። ስለምንታይ? ማለትሲ ክሳብ ክንድኡ ዘብጽሕ ነገርሲ የብልናን ኢለ። ኦኬ። ንሽምካ ከምኡታት ኣለዎ እዩ። ንዕበል ደይብ ክሓዝለኪ። እዋ፣ እንታይ ደኣ እዛ ዘረባኻ ናይዞም ታክሲታት ኣምሲልካያ? ክሓዝለኪ ዶ ወላ ሓሳበይ ክቕይር? ኦ፣ ኣይትኾርበ፣ ሶሪ። ኣብዚኣ ዶ ክድይብ? ኧረ። ናብኡ ዶ ከብጽሓኪ? እወ። ኧረ። ኦኬ፣ ሰላም። ሰላም። ሰላም፣ ደሓን ዶ? ኣብጺርኪ ኣለኹ መሓዛኺ። ኦኬ፣ ይቕሬታ፣ ኣሸጊርናካ ምሽ? ኖ፣ ኖ፣ ደሓን፣ ጸገም የብሉን። ጸገም የብሉን። ሽመይ ግን? ደሓን፣ ክትነግረኪ እያ ባዕላ። እሺ፣ thank you እሞ። ሕራይ። መን ድዩ ተላልየኪ? ኣየገድሰክን እንድዩ። እዚ ወዲ ብዝርእዮ ዘለኹ ትርር እዩ ዝመስል። መሓዛይ ሓያል ስራሕ ኣለኪ። ኣቲ ዝረኣ እንታይ ሓያል ጥራይ። ጠረው እምበር። ደሓን፣ እንቋዕ ሞት ጸወታ ተጀመረ፣ እንዳሰለና ኣብ ዝኣተዋ ክንኣቱ ኢና። እሞ ይጥርጥረና እንዳ። ብኸምኡ ጥራይ ክትቀርብዮ ትኽእሊ። ከምዚ ኣጋጣሚ ገለ እንዳምሰልኪ። ክጽብቐካ። ኣንቲ ጸቢቑስ ንመሓዛኺ ከማን ምሕላው ከፊእዋ ኣሎ። ግደፍዮ ጥራሕ። ምስ ደኣ ደሪቡ የጀራህሉ እምበር። እዚ ኩሉ መልክዕ ደኣ ንዕጨምኒ። ኦይ፣ እዚስ ጣውላ እዩ ዝመስል፣ ኣይመስለንን። ምዃን ሓቅኺ ኢኺ። እዚ ኩሉ ኮሸምሸም ኢለ ኣለኹ፣ ማን ጠቕላላ ዘይተገደሰለይ። ግን እንተ ደኣ ኣፍቂርኒ ኸ እንታይ ክገብሮ? እዋይ፣ ኣበይ እሞ? ክልተ ዝደልስ ሓደ ይስእን ምበልክንኦ። ብዘይ ብጫ ቀይሕ ሂብክን ከኣ ምፋነኽንኦ። ሕራይ እስከ በንጻሩ ተኾነ ኸ? ከመይ ማለት? ኣብርህለይ። ንዓይ ገጽ ከዲኡ ኣፍቃሪት ኣለሃኒ ኢሉ ምስ ራሄል ፍቕሩ ተቐጸለ ኸ? እዚ ኸኣ እሞ ዝበለጸ። ከም ዘፍቅራ ኣረጋጊጻ በጥ ኢላ ትድቅስ። ግን ሓደ ዝዘንጋዕክዮ ነገር ኣሎ። እንታይ እዩ? መሓዙታ ምዃንና ምፍላጡ ተርፎኒ። ምሳይ ይቕጽል ትብሊ? እንታይ ኮይኑ ደኣ እዩ ዘይቅጽል? ማዕረ ክንደይ ከም ተፍቅሮ እኳ እዩ ዘረጋግጽ ዘሎ። ዋይ ሚላ ዓርከይ፣ ኣዕሊለካ ድየ ብቐዳማይ ዘጋጠመኒ ኣብቲ እንዳ ካፈ? እንታይ? ሻሂ እናሰተኹ ኣዕለልኩኻን? እዎ፣ እዎ፣ ክትጽለል ኢኻ። እንታይ እስከ? ሻሂ እናሰተኹ ከለኹ፣ ኣነ ዘይረኽቦ የብለይን እንድዩ። ተሲኤ ክሽን ኢለ ሽቓቕ ኣቱ። ሽቓቕ እቱ ምስ በልኩ፣ ብዓንደ ርእሱ፣ ብዓንደ ርእሱ እዘን ኣዋልድና ጽቡቕ የለዋን እንድየን፣ እቲ ርእሰን እንታይ ኮይኑ ዘሎ እንድዒ፣ ኣነ ክፈልጥ ኣይክእልን እየ ዘለኹ። እታ ጓል ተትሪኣ፣ ሚላ ዓርከይ፣ እታ ጓል ተትሪኣ ክትጽብቕ፣ መልክዓን ገሊኣን ማራ እያ ዕጽወት። ጎኒ ጎኒ እቲ መልክዓ ኸኣ ድፍረት ክንድኡ ኣለዋ። ኣብ ግምት ከተእትዎ ደለካ ማለት እዩ። ሸይ ነምለስ ምልስ ተበልኩ ኣብ ቦታይ ኮፍ ኢላ ትጸንሓኒ። እንታይ ዘረባ ኣላ? እዛ ዝብለካ። እሞ ሰብ ዘይብሉ መሲሉ ኣይኮን እቲ ቦታ። ኣንታ እንታይ ሰብ ዘይብሉ? ንዓይ እኮ መጀመርታ ከምኡ እኮ ኣይመሲልኒ። ጽናሕ ኣለኹ ክመጸካ እኮ እየ። መጺአ ኮፍ እብል ተሓተትኩ። ወይ ጓል ካልእ ጉዳይ ጸኒሕዋ። እንታይ ጉዳይ? ኣታ እንታይ ገሪሙኒ እኮ እዩ ደሎ። ምስተን መሓዙታ ኣተኣዛዝ ገለ ተጻዊተንሲ፣ ሕጂ ናባይ ንዓ በጺሖ ነታ ጓል። ሕጂ ናባይ ልኢኸና ኣስንካ። ናባይ ምስ ለኣኻ ኬድክስ ሕዘለኒ በልዮ ኢልና። ሓዚለያ ጥራይ ከይትብለኒ። እንታይ እሞ ጸገም ኣለዎ? ኖርማል እዩ። ሰለት ሓዚለያ ኖርማል ከኣ ትብለኒ? ዋ፣ ወዚ ብታ ኣፍቃሪትካ ተራእየትካ። ንዓ ሓንቲ መዓልቲ ፍሽኽ ኢልካ ዘይትፈልጥ፣ ዘይትፈልጣ ጓል ክትሓዝል? ኣታ ተኾንካታ ኖርማል ነገር እንድዩ። ወተካብድ ሚሊ። ኣታ ተኾንካታ። ፈልጣኒ ኢኻ ኣበይ ተቐበልና ግን? ኣቢልካ ትፈልጣ? ሃሎ፣ መን ክብል? ሕጂ እውን መን ክብል? ሄሎ ምቁረይ፣ ከመይ ትውዕል? እግዚኣብሄር ይመስገን። ግን መን ክብል? እውይ ኣእምሮ ክትህወኽ? መንነተይ ክትፈልጥሲ ክንድዚ ትህወኽ? ይቕሬታ ዝሓፍተይ፣ መንነትኪ ተዘይነጊርክኒ ክዓጽዋ እየ። ኦ፣ ደሓን ጽናሕ ጽናሕ መኽሰበይ ክነግረካ እየ። ሰላም እበሃል። ሕራይ ሰላም። ካባይ ሕጂ እንታይ ደሊኺ ኣለኺ? ኣነ ደኣ በቃ ሰላም እየ ደልየ ምሳኻ ክላለየካ። ድምጽኻ ኸኣ ክጥዕም ከምዚ ዘይመስል። ኣታ ሓፍትና፣ ኣነ ደራፊ ኣይኮንኩን። እቲ ድምጸይ ከኣ ከም ሰበይ እዩ። እዚ ውዳሰኺ ግን ደስ ኣይበለንን፣ ኣይፈተኽዎን ዘለኹ። ብሓቂ ኣነ ንሰብ ናቱ ምሃብ እየ ዝፈቱ። ተኽኢልካ ሓንቲ ደርፊ ደኣ ዘይተስምዓኒ ናይ ቆርጫጭ ብድምጽኻ። ኦ፣ ዝሓፍተይ፣ ስምዕኒ። ቴሌፎነይ ባትሪ እንዲኺ ትውድእለይ ደለኺ? እንተተኻኢሉ ድሕሪ ሕጂ እባ ኣይትደውልለይ። ቻው ዝሓፍተይ። ቧ። ኣታ ዓጺኒ። እዋ፣ እንታይ ደኣ ክገብረኪ? እዋ፣ እንታይ ደሊኺ ደኣ ክጥርቅመኪ እምበር? ነዛ ሽሙ ክነግረኒ ዝተወጢጡ ዳ በልኩኽስ ናይ ቆርጫጭ ደርፍኻ ክስምዓካ ሓቲተ። ዋ። እንታይ ደኣ ደሓን ዲኻ ደኣ? ልዕላ ድያ? ኣሞሮ ዶ ገለ ትብለኒ ከመይ ኣሞራ ምድረ በዳ ብላዕያ ወደይ? ክደፍር እምበር። ኣቲ እንታይ ዓይነት ሰብ እዩ እዚ? እምኒ ዘይኮነ ዝገለ እንድዒ ደንጎላ ዶ ክብሎ? ወይ፣ ኣነስ ኣይትሓዛለይ ማርያ ፈሪሐ ዘለኹ። ፈልጠና እዩ። እንድዒ ስነ ኣእምሮ ተሸርሺራ። ደንጎላ እዩ እናበልናዮስ። ወይ እንድዒ። ኣቲ ኸይድ እንዶ፣ እንታይ ክትላገጽ ወደይ? እንታይ ዳ? ኣወይ እንድዒ። ኖ፣ ኖ፣ ኣነ ዘይኣምኖ። ኩላ ነገር ትፈልጠኒ ኮይኑ ይስማዓኒ። ባዕልኺ ተዘይነጊርክዮም ኣይፈልጠክን። ኣታ ኢለ ክነግሮ ትላገጻ ዲኽን ዘለዋ? ዋ። ዋ፣ ኣንቲ እዚ እምኒ እንዳበልኩ በየን ገጹ ክርድእና? ኣይምሰልኪ። ተሪር ዳር ተሪር እዩ። ርእሱ ግን ብጣዕሚ ይበልሕ። ሓቃስ ሓቃ እያ። ኖርማል ሰብ ኣይኮነን፣ ኣነ እውን ኣስተውዒለሉ ኣለኹ። ብጣዕሚ። ብዙሕ ስራሕ ክጽበየና እዩ ኤዱ መዓረይ። ግን ናይ ደሓን ዶ ሎሚ ቅነ ዓማዊል ኣብዚሓ ኣላ እዛ ቴሌፎን? እሞ ኣንታ ዋላ ንዓይ እኳ ይገሪሙኒ ዘሎ። ምዃን ደሓን ተላለየን፣ ጽቡቕ እዩ። ምኽንያቱ ንስኻ ጥልመት በደል ኣብ ደምካ ሰሪጹ እንድዩ፣ ምብዳልካ ኣይተርፈካን እዩ። ስፔር ኮነኻ። ኣታ ሚሊ፣ ኣታ ሚሊ ዓርከይ፣ ክነግረካ ሓደ ነገር ክትፈልጦ ዘለካ፣ ኣብ ዓለም እቲ ዝኸፍአ ነገር ጥልመት እዩ። ጓል ኣንስተይቲ ካብ ክትጠልመካ እብለካ ኣለኹ፣ ካብ ክትጠልመካ ባዕላ ክትቀትለካ ዝበልጽ። እሞ ካብ ጓልካ ጽቡቕ ኣይትጸበ እብለካ ኣለኹ። ጓል እኮ ጓል ካብ ገነት፣ ካብ ገነት እኮ እያ ኣስጊጓትና፣ ኣብ ሓጢኣት ኣእትያትና። ጓል ሎሚ ኩሉ ገይራትና ንዓና፣ ኩሉ። ኣታ ተኾንካ ኢኻ ወደይ፣ ኣዴኻ ጓል ኣይኮነትን። ክላ። ከምኡ እስከ ይዛረብ። ሓደ እንታይ ድመስለካ? እዚኣ ዕላል እዚኣ ምስ ኣዕለለኒ እቲ ወዲ ፈትየዮ እንዲየ ክመወደለይ ደለኹ። ዋይ፣ ኣታ ንገረና እንታይ ኢልካ? በሊሕ ናይ መወዳእታ። ግን ንሓን ክዕለካ። ሕራይ። እንታይ ድመስለካ? ኣደይ ንዓይ እታ ዝመቀረትን ዝበለጸትን ዓለም ኣደይ እያ ንዓይ። ነቦይ ግን ጥዕምቶ እያ። ዋ! ኣታ ሕጂ ትጋገ ኣለኻ በጃኻ ኢለካ። ሕጂ ትጋገ ኣለኻ። ዋ፣ ንዓባ ሄዋን፣ ሄዋን ብርሃን ገዛ እንድያ ብዓንደ ርእሱ። ካልኣይ ከኣ ክትፈልጦ ደለካ፣ ነቲ ጎይታናን መድሓኒናን የሱስ ክርስቶስ እኮ ናብ ዓለም ክመጽእ ዝገበረቶ ድንግል ማርያም እኮ እያ። ብሓፈሽኡ ኸኣ ግደፎ ካልእ ነገር። ብሓፈሽኡ ጽናሕ ንግረካ። ኣብ ዓለም ካብቲ ንሕና ንገብሮ ሰን ንገብሮ በልጽ። ሕራይ፣ ሕራይ፣ ሕራይ ሰሚዕናካ። ሓቂ ንስኻ ከምኡ ኢልካ፣ ንሳ ዲኻ ሕዘለን። ሕዘለና እንተ ኢለና ኸኣ ሕዘለን። ሕቆፈን። ኣታ ክትርኢ ኢኻ። እዛ ምሕዛል እያ ነጥብኻ፣ ካልእ ወላ ሓንቲ ኣይኮነትን። ሓዊ ሕቆፍካ ክትርኢ ኢኻ። እዋይ ቢለስ። እንታይ ኸኣ ወደይ ክሳብ ክንዱ እቲ ሕራይ ተራዲና እኮ። እሞ ኩለን ሳሕል ኣይኮናን። ማለተይ ሰብ ብናይ ክስታይ ሳይ። ደሓን ሕራይ ክንርኢ ኢና እኮ፣ ትርእያ፣ ቀስ ኢልካ ትርእያ። ኩለን ሓደ ኣይኮናን እንዴ? ትርእዮ። ዓኻ ሓደ ኣይኮነን። ጽቡቕ፣ ሕራይ።